ሰላምታና ብምቕዳም ንሎሚ ኣዳሊናልኩም ዘለና መደባት ንኽትከታተሉ ብኽብሪ ይዕድም። ሃገራዊት ጋንታ ኤርትራ ንዙር ጋቦን 2019። 11 ናይ መድረኽ ዓወት ኣብ ዙር ፈረንሳ፣ ሸውዓተ ኣብ ጁር ኢጣልያ፣ ክልተ ድማ ኣብ ቮልታ ስፓኛ ዝውንን ኣንድረ ግሪፐል እቲ ቀዳማይ ተጠማቲ ናይዚ ውድድር እዩ። ኣብ ኣፍሪካ ኣብ ዝካየዱ ዙራት እቲ እንኮ ብ2.1 ደረጃ ክልካዕ ዝጸንሐ ዙር ጋቦን 2019 ኮይኑ ካብ 21 ክሳብ 27 ጥሪ ክካየድ እዩ። ሃገራውያን ጋንታታት ክለባትን ኣብዚ ውድድር ዘሳትፎም ተቐዳደምቲ ናብ ኣካየድቲ ድሮ ልኢኸን ይርከባ። ሃገራዊት ጋንታ ኤርትራ ኣብ ዙር ፈረንሳ ማልያ ለቢሱ ንሰለስተ መድረኻት ዝተጓዕዘ ዳንኤል ተክለሃይማኖት ዝርከባ ድልድልቲ ጋንታ ሒዛ ናብዚ ውድድር ከተምርሕ ምዃና ወግዓዊ መርበብ ሓበሬታ ናይዚ ውድድር ኣነጺሩ ኣሎ። ኣብ ዋንጫ ኣፍሪካ ኣርባዕተ ወርቂ ማዳልያ ዝዓተረ እሞ ዝሓለፈ ሰንበት ዝተዛዘመ ሻምፒዮን ዞባ ማእከል 2018 ዝተዓወተሉ ኣብ ዝበለጸ ኣቃውማ ዝርከብ ተቐዳዳማይ ኤሪቴል ሲራክ ተስፎም ኣባል እዛ ጋንታ ኮይኑ ኣሎ። ንዕኡ ስሒቦም ኣብ ሻምፒዮን ዞባ ማእከል 2018 ካልኣይን ሳልሳይን ተርታ ብምሓዝ ፖዲዩም ዝደየቡ ተቐዳደምቲ ክለብ ኣስቤኮ ኣሮን ደብረጽዮንን ሄኖክ ሙሉብርሃንን ከምኡውን ኣብ መወዳእታ ኣብ ናይ ከተማ ውድድር ብሽክሌታ ኣበላሽዩ ካብ ፖዲዩም ዝወፀ ተቐዳዳማይ ኣስቤኮ ቢንያም ግርማይ እውን ምሩጻት እዮም። ምስ ማሌዥያዊት ክለብ ተረንጋዎ ሳይክሊንግ ቲም ተጠርኒፉ ኣብ 2018 ኣብ ዝተፈላለዩ ዓበይቲ ውድድራት ዝተሳተፈን ጽቡቕ ዝዘወረን መትከል ኢዮብ ድማ ካልኣይ ኣብ ደገ ዝጻወት ዘሎ ኣባል ሃገራዊት ጋንታ ኮይኑ ተጸንቢሩ ኣሎ። መንእሰያት ተቐዳደምቲ ቢንያም ግርማይን ሄኖክ ሙሉብርሃንን ድሕርቲ ኣብ መሰልጠኒ ማእከል UCI ዝወሰድዎ ተመክሮ ነዛ ሃገራዊት ጋንታ ዝጽንበርዋ ዘለዉ እዮም። ስሙያት ጋንታታትን ተቐዳደምትን ኣብዚ ውድድር ኣብ ደረጃ 2.1 ዝርከብ ውድድር ብውሕዱ ሓሙሽተ ኣብ ደረጃ ፕሮፌሽናል ዝነጥፋ ክለባት ከሳትፍ ግዴታ ብዘለዎም መሰረት ዙር ጋቦን ኣብዚ ናይ ሎሚ ዓመት ውድድር እውን ዓበይቲ ክለባት ጸዊዑ ኣሎ። እታ ዝዓበየት ክለብ ዝበለጸ ቦላቺስታ ዓለምና ስሎቫኪያዊ ፒተር ሳጋን ዝወዳደረላ ዘሎ ክለብ ቦራ ሃንስግሮ እያ ክትከውን። ሳጋን ግን ኣብ ኣውስትራልያ ኣብ ዝእንገድ ዘሎ ቱር ዳውን ኣንደር ንምስታፍ ኣብዚ ውድድር ኣይክህሉን እዩ። ፈረንሳዊት ክለብ ዳይሬክት ኢነርጂ ኣብ 2014 ዩሮፕ ካር ኣብ ዝነበረትሉ ብናትናኤል ብርሃነ ነዚ ውድድር ብጫ ማልያ ከም ዝወሰደትሉ ዝዝከር ኮይኑ ብዳይሬክት ኢነርጂ ስም ሓሙሽተ ፈረንሳውያን ምስ ሓደ ኢጣልያዊ ተቐዳዳማይ ሒዛ ክትቀርብ እያ። ኢጣልያዊት ክለብ ኣንድሮኒ ጆካቶሊ ብሽዱሽተ ኢጣልያውያን ተቐዳደምቲ ክትውከል እያ። ኣብዚ ውድድር እቲ ተጠማቲ ወይ እውን ስሙይ ተቐዳዳማይ ኮይኑ ዝኣቱ ጀርመናዊ ውሩይ ቦላቲስታ ኣንድሬ ግሬፐል እዩ። ብሕጽር ዝበለ ኣንድሬ ግሬፐል ኣብ ዙር ፈረንሳ 11 ናይ መድረኽ ዓወት ዝወነነ ተቐዳዳማይ ክሳብ ዝኾነ ካብ ዝተሰሪዑ ዘሎ ሸውዓተ መድረኻት ዙር ጋቦን ነቲ ዝበዝሐ ክብሕቶ ብኣግኡ ትጽቢት ተገቢሩሎ። መንእሰያት ኤርትራውያን ተቐዳደምቲ ኣንጻር ከምዚ ዓይነት ዝናን ስምን ዘለዎ ኣንድሬ ግሪፐል ዝፋጠጡሉ ዕድል ምርካቦም እቲ ዝዓበየ ዓወት እዩ። ዓመተ 2018 ካብ ትሓልፍ ሎሚ ተኾይኑሎም። ጸወታ ኩዕሶ እግሪ ዓለምና ኣብዛ ድሮ ታሪኽ ዝተቐየረት ዓመተ 2018 ገለ ዝሕጉሱ፣ ዘሕዝኑ፣ ዘስሕቑን ዘገርሙን ፍጻሜታት ሰኒዱ ሓሊፉ ኣሎ። ዓመተ 2018 መሳጢ ግጥማት ዋንጫ ዓለም 2018 ሩስያ ዝተኣንገደላ እያ ነይራ። ብርክት ዝበለ ፍጻሜታት ዝተረኣየሉ መዛዘሚ ግጥም ሻምፒዮንስ ሊግ ኤውሮጳ፣ ስንብት ጸለውቲ ኣሰልጠንቲ ካብ ክለባት ፕሪምየር ሊግ ዓዲ እንግሊዝ ወዘተን ገለ ካብቶም ኣብ ኣእምሮ ብርክት ዝበሉ ኣፍቀርቲ ኩዕሶ እግሪ ዓለም ዝቐረጽዎም ፍጻሜታት እዮም። ገለ ካብቶም ፍጻሜታት ጸሚቕና ክነቕርበልኩም ኢና። እንግሊዛዊት ክለብ ማንቸስተር ሲቲ ብሸቶ ጋብርኤል ጂሰስ 100 ነጥቢ ዝበጽሓትሉ። ሲቲ ኣንጻር ሳውዝሃምፕተን ኣብ ትገጥመሉ ዝነበረት ግዜ ጋብርኤል ጂሰስ ኣብ መወዳእታ ደቂቕ ናይቲ ጸወታ ሸቶ ብምምዝጋቡ ፍሉይ ታሪኽ ክትስንድ በቒዓ። እታ ጋንታ በዛ ናይ ጂሰስ ሸቶ ተሓጊዛ 100 ናይ ፕሪምየር ሊግ ነጥቢ ዘመዝገበት እንኮ ጋንታ ክትከውን ክኢላ። መበል 106 ሸቶ ብምዃኑን ኣብ ፕሪምየር ሊግ ዝበዝሐ ሸቶ ብምዝገበት ጋንታ ክትከውን ኣኽኢልዋ እዩ። ብዘይካዚ ሲቲ በዛ ሸቶ 79 ናይ ሸቶ ፍልልይ ክትገብር ብምኽኣላን ካብ 38 ጸወታታት 32 ዓወት ብምምዝጋባን ፍሉይ ክብረ ወሰን ሒዛ እያ። ኣገራሚት ናይ ኢድ ዳርባ። ሚላድ መሓመዲ ኣብ ግጥም ዋንጫ ዓለም ሃገሩ ኢራን ምስ እስጳኛ ኣብ ዘካየደቶ ግጥም ብነዊሕ ናይ ኢድ ዳርባ ክድርቢ ክብል ሸተት ኢሉ እናወደቐ ዝወርወራ ኩዕሶ ሓንቲ ካብ ኣገረምቲ ፍጻመታት እቲ ውድድር ኮይና ትዝከር ኣላ። ክልተ ግዜ ዝተሰጎገ ኣሰልጣኒ ለፕቶጌ። ሃገራዊት ጋንታ እስፓኛ ብመሪሕነት ኣሰልጣኒኣ ዝነበረ ጁልየን ለፕቶጌ ንውድድር ዋንጫ ዓለም 2018 ካብ ዘካየደቶ ናይ መጻረዪ ናይ ምሕዝነትን ግጥም ኣብ 20 ጸወታታት ከይተሳዕረት እያ ናብቲ ውድድር ኣቕኒዓ። በዚ ኸኣ ነቲ ውድድር ክትዕወተሉ ዓቢ ግምት ካብ ዝተዋህበን ሃገራዊት ጋንታታት ኣብ ቅድሚት ተሰሪዓ ነበረት። እንተኾነ እቲ ኣሰልጣኒ ምስ ክለብ ሪያል ማድሪድ ድሕሪ ምዝዛም ውድድር ዋንጫ ዓለም 2018 ክሰርሕ ከም ዝተሰማምዐ ዝገልጽ ሓበሬታ በታ ክለብ ድሕሪ ምቅልሑ፣ ሎፕቶጌ ግጥማት ዋንጫ ዓለም 2018 ክጅመር 24 ሰዓታት ምስ ተረፎ ካብ መዝነቱ ተሰጒጉ። ሃገራዊት ጋንታ ስፓኛ ድማ ካብ ግጥማት ኣውዲቕካ ምሕላፍ ዙር 16 ብሩስያ ተረቲዓ ተገሊፋ። ሎፕቶጌ ኣብ ማድሪድ እውን ኣይጠዓሞን፣ ብኣግኡ ተባሪሩ። ምብራር ሞሪኖ። ማንቸስተር ዩናይትድ ኣብ ትሕቲ ኣሰልጣኒ ጆዜ ሞሪኖ ዝኸፍአ ምዃኑ ዝንገረሉ እዋን ከም ዘሕለፈት እዮም ዝገልጹ ተንተንቲ ኩዕሶ እግሪ እንግሊዝ። ማን ዩናይትድ ብሊቨርፑል 3 ብ1 ድሕሪ ምርታዓ ጻንሖት ሞሪኖ ኣብ ኦልድ ትራፎርድ ኣይቀጸለን። ካብ ልሙድ ወጻኢ ምብራር ሞሪኖ ብማዕከናት ዜና ከይተቓልሐ እንከሎ፣ ኖርዌጃዊ ኦሊ ጉናር ሶልሻየር ንዩናይትድ ከሰልጥን ምዃኑ ቀዳማይ ሚኒስተር ኖርዌይ ምግላጹ ፍሉይ ኣርእስቲ እዚ ዓመት ስፖርት ኮይኑ ቀሪቡ። ምፍናው ኣርሰን ቨንገር ካብ ክለብ ኣርሰናል። ኣሰልጣኒ ኣርሰን ቨንገር ንኣርሰናል ገዲፍዋ ካብ ኣርሰናል ክወጽእ እዩ ካብ ዝበሃል ድሮ 5 ዓመታት ሓሊፉ ነይሩ። ርብዒ ካብ ህዝቢ ዓባይ ብሪጣንያ ቨንገር ኣብ ኣርሰናል ከሎ እዩ ተፈጢሩ። ኣርሰናል ጽዋእ ፕሪምየር ሊግ ካብ ዘይትዓትር ድማ 5 ሚልዮን ደቂ ዓባይ ብሪጣንያ ተወሊዶም። ነዚ ዝተረድአ እዩ ዝመስል እምበኣር ቨንገር ብ20 ለካቲት 2018 ካብታ ጋንታ ክወጽእ ምዃኑ ዘፍለጠ። ንሃድልስፊልድ 1-0 ረቲዑ ድማ ንጋነርስ ተፋኒዋ። ቨንገር ዘይብሉ ጸወታ ኩዕሶ እግሪ እንግሊዝ ከኣ ድሕሪ 22 ዓመታት ተራእዩ። ታሪኻዊ ምልሶት ናብ ዓወት። ሮማ ኣብ ልዕሊ ባርሰሎና ሓደ ካብቶም ታሪኻውያን ምልሶት ናብ ዓወት ዝበሃሉ ቅያታት ዝሰርሓትሉ ግዜ ኣብ 2018 ግጥማት ርብዒ ፍጻሜ ሻምፒዮንስ ሊግ እዩ ነይሩ። ኣብ ስታዲየም ኖ ካምፕ ኣብ ዝተኻየደ ግጥም ቀዳማይ እግሪ ባርሰሎና ኣብ ልዕሊ ሮማ 4 ብ1 ተዓዊታ ነይራ። ኣብ ስታዲየም ኦሎምፒኮ ናይ ሮማ ኣብ ዝተኻየደ ግጥም ካልኣይ እግሪ ግን ሮማ ካብ ኤዲን ዜኮ፣ ዳንኤለ ዲሮስን ኮስታስ ማኖላስ ጸወታ ክዛዘም 8 ደቂቕ ምስ ተረፎ ብዘመዝገቦን ሸቶታት ነቲ ሕልሚ ዝመስል ሓቂ ኣግሃደቶ። ንመራሒት ላሊጋ ዝነበረት ባርሳ ብድምር ናይ ክልተ እግሪ ውጽኢት ገሊፋ ናብ መድረኽ ግጥማት ፍርቂ ፍጻሜ ሰጊራ ነይራ። ሮናልዶ ዘመዝገባ ብልጽቲ ሸቶ። ጋረዝ ቤል ኣብ ግጥም ፍጻሜ ጎባልል ክለባት ኤውሮጳ ተገምጢሉ ኣንጻር ሊቨርፑል ዘመዝገባ ሸቶ ብ99 ሚልዮን ፓውንድ ናብ ሊቨርፑል ኣይወሰደቶን። ሮናልዶ ናብ ጁቬንቱስ ዘእተዋ ተመሳሳሊ ሸቶ ግን ብ99 ሚልዮን ፓውንድ ናብዛ ቶሪናዊት ክለብ ኣግዒዛቶ እያ። ኣብታ ግዜ መበል 15 ናይ ሻምፒዮንስ ሊግ ሸቶኡ ዘመዝገበ ሮናልዶ ብደገፍቲ ጁቬ ከይተረፈ እውን ናይ ኣገናዕ ጣቕዒት ተዋሂብዎ እዩ። ድሕሪ 4 ወርሒ ከኣ ጁቬ ናታ ገይራቶ። ዘይርሳዕ ግጥም ፍጻሜ ሻምፒዮንስ ሊግ ኤውሮጳ 2018። ኣጥቃዓይ ሊቨርፑል ግብጻዊ መሓመድ ሳላሕ መትሓዚ ዝተሳእነሉ ወቕቲ እዩ ነይሩ። ኣብ ግጥም ፍጻሜ ጎባልል ክለባት ኤውሮጳ ከኣ ብፍሉይ ክደምቕ እዩ ትጽቢት ብዙሓት ነይሩ። ራሞስ ከሎሞ ከመይ ኣቢሉ ትጽቢት ደገፍቲ ሊቨርፑል ክሰምር? ራሞስ ቅድሚ ዕረፍቲ ንሳላሕ ኢዱ ክሰብሮ ብምኽኣሉ እቲ ግብጻዊ እናነብዐ ካብ ሜዳ ክወጽእ ተገዲዱ። በዚ ኸኣ ስጳኛዊ ሰርጂዮ ራሞስ ቀዳማይ ጸላኢ ሊቨርፑልን ግብጽን ተባሂሉ። ግብጺ እውን እንተኾነት ኣብ ዋንጫ ዓለም 2018 ንሳላሕ ብዝግባእ ክትጥቀመሉ ኣይከኣለትን ብሰንኪ ራሞስ። ኣብቲ ግጥም ሓላው ልዳት ሊቨርፑል ሎሪስ ካሪዮስ ብዝፈጸሞ ጌጋታት እውን ካልእ ዘይርሳዕ ፍጻመ እዩ ነይሩ። እምበኣርከስ ዝኸበርኩም ተኸታተልትና ንሎሚ ኣዳሊናዮ ዝነበርና መደባት ኣብዚ ተዛዚሙ ኣሎ። ኣብ ዝቕጽል ብኻልእ መደብ ስጋዕ ንራኸብ። ሰሰናዩ።